ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ዳሕና እየ። ኣብ ናይ ሎማዓንቲ መደበይ ብዙሓት ደቂ ተባዕትዮ ዘውፅዋ ጓል ኣንስተይቲ ንፈልጠሉ ሜላታት ሒዘልኩም መፅየ ኣለኹ። ሎማዓንቲ ነልዕሎ ሓሳብ ቁሩብ ኮንፊውዝ ክገብረኩም ይኽእል እዩ። ንሓንቲ ጓል ኣንስተይቲ ብርሕቀት ጥራሕ ብምርኣይ ምስ ብዙሓት ደቂ ተባዕትዮ ዝወፀት ምዃና ንፈልጠሉ ሜላታት ሒዘልኩም ኣለኹ። ብፍላይ እዚ መደብ ዝጠቕመኩም ናብ ሓዳር ህይወት ንምእታው ድሌት ዘለኩምን ብዙሕ ዝበሃል ወይ ከዓ ምንም ዓይነት ናይ ጾታዊ ርክብ ልምዲ ዘይብላ ጓል ኣንስተይቲ ንምምርዓው ድሌት ንዘለኩም ደቂ ተባዕትዮ እዩ። ገና ብጾታዊ ርክብ ከይፈተንኩማ እዛ ቆልዓ እዚኣ ምስ ብዙሓት ደቂ ተባዕትዮ ወፅያ ድያስ ወይ ከዓ ምንም ዓይነት ኤክስፔሪንስ የብላን ዝብል ነገር ንፈልጠሎም ሜላታት እዮም። ሓደ ሓደ ደቂ ኣንስትዮ ብኣፈን ወይ ከዓ ብኢደን ጥራሕ ጾታዊ ርክብ ገይረን ኮይኑ ግና ናብ ብልዕተን መትሎ ዘየእተዋ ክኾና ይኽእላ እየን። ኮይኑ ግና ሎማዓንቲ ንሪአን ናብ ብልዕተን መትሎ ኣእትየን ጾታዊ ርክብ ንዝገበራ ደቂ ኣንስትዮ ጥራሕ እዩ። መደብና ናብ ብዙሓት ንኽባጻሕ ላይክ ብምግባር ጀምርዎ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ናብ መደበይ ክኣቱ እንከለኹ እቲ ቀዳማይ ንፈልጠሉ ሜላ ምስ ብዙሓት ደቂ ተባዕትዮ ጾታዊ ርክብ ምስ ገበራ ኣብተን ደቂ ኣንስትዮ ዝረኣይ ለውጥታት ኣሎ። እዚ ለውጢ እንታይ እዩ ዘበል ነገር ክንርኢ እንከለና ኣጥዋተን ካብቲ ካልእ ግዘ ወይ ከዓ ፍልይ ብዝበለ መልክዕ ናይ ምትራር ጠባይ የምጽእ እዩ። እዚ ጠባይ እዚ ደቂ ኣንስትዮ ናብ ጾታዊ ርክብ ምስ ኣተዋ ምስ ሆርሞን ቼንጅ ዝተተሓሓዘ ክኾን ይኽእል እዩ፣ ወይ ከዓ ሰውነተን ሓድሽ ነገር ናይ ምቕባል ጠባይ ስለ ዘርኢ ኣጥዋተን ናይ ምትራር ናይ ምጥንካር ጠባይ የርኢ እዩ። ስለ ዝኾነ ትርር ዝበለ ድርቕ ዝበለ ጡብ ዘለወን ደቂ ኣንስትዮ ናይ ጾታዊ ርክብ ኤክስፔሪንስ ዘለወን ደቂ ኣንስትዮ እየን፣ ወይ ከዓ ቅድሚ ሕዚ ጾታዊ ርክብ ፕራክቲስ ዝገበረት ጓል ኣንስተይቲ ከም ዝኾነት በዚ ሜላ እዚ ክንፈልጥ ንኽእል ኢና። እቲ ካልኣይ ሓንቲ ጓል ኣንስተይቲ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እንታይ እዩ? ናይ ጥወን ጫፍ ክንካእ እንከሎ ስምዒተን ይለዓል እዩ። ኮይኑ ግና ድንግል ዝኾና ደቂ ኣንስትዮ ናይ ጥወን ጫፍ ብምንካእ ናይ ጾታዊ ርክብ ስምዒተን ከተለዓሉ ኣይትኽእሉን። ምኽንያቱ እንታይ እዩ? እዘን ደቂ ኣንስትዮ ንጾታዊ ርክብ ሓደሽቲ ስለ ዝኾና ናይ ኣጥዋተን ሴንሲቲቪቲ ምስ ናይ ኣጥዋተን ምትራር ስለ ዝተተሓሓዘ እዩ። ሓንቲ ጓል ኣንስተይቲ ምስ ወዲ ክትተሓቋቆፍ እንከላ ኣጥዋታ ክንክኣ እንከለዋን ስምዒታ ዝለዓል እንተኾይኑ ቅድሚ ሕዚ ናይ ጾታዊ ርክብ ኤክስፔሪንስ ከም ዘለዋ ክንፈልጥ ንኽእል ኢና። ስለ ዝኾነ ነዘን ነገራት ንምፍላጥ ኣብ ከንፈር ንከንፈር ትሰዓዓምሉ እዋን ኣእዳውኩም ናብ ኣጥዋታ ብምስዳድን ብምንካእን ኣብቲ ግዘ ስምዒታዊ ትኾንን ኣዒንታ ዕምት ተብል እንተኾይና፣ ቀልጢፋ ተትንፍስ እንተኾይናን ኣተነፋፍስኣ እውን ሙቐት ዘለዎ እንተኾይኑ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ። እቲ ሳልሳይ ሜላ እንታይ እዩ? ኣብዚ ዓለም እዚ ምንም ነገር ከም ዘየለ፣ ተሓጒስካ ክትነብር ጥራሕ ከም ዘለካ ትነግረካ እንተኾይና እዛ ጓል ኣንስተይቲ ናይ ጾታዊ ርክብ ኤክስፔሪንስ ከም ዘለዋ ዘርኢ እዩ። ነዚ ዝበልክሉ ምኽንያት እንታይ እዩ? ጾታዊ ርክብ ብጠባዩ ኣብ ክልቲኡ ጾታ፣ እዚ ማለት እንታይ ማለት እዩ? ኣብ ደቂ ተባዕትዮ እውን ኣብ ደቂ ኣንስትዮ እውን ኦክሲቶሲን ዝበሃል ሆርሞን ናይ ጾታዊ ርክብ ናይ ታሕጓስ ሆርሞን ኢልና ንጽውዖ ዓይነት ሆርሞን እዩ እዚ። ስለ ዝኾነ እዚ ሆርሞን እዚ ኣብ እዋን ጾታዊ ርክብ ይፍልፍል እዩ። እዚ ሆርሞን እዚ ብጠባዩ ድማ ፍትሕ ክንብልን ከነዘናጋዕን ዝገብረና እዩ። ዘይምጭናቕ፣ ነብስና ሌዚ ዝገብር፣ ድቃስ ንኽንፈቱ ዝገብረናን ጥራሕ ክንዘናጋዕ ዝገብረና ሆርሞን ስለ ዝኾነ ደቂ ኣንስትዮ ብዛዕባ መጻኢ ምጭናቕ ገዲፈን ፍትሕ ኢለን ሕጉሳት ጥራሕ ንኽኾና ዝገብረን ሆርሞን እዩ። ስለ ዝኾነ ንኽትሕጎስ ጥራሕ ትነግረካ እንተኾይና ኦክሲቶሲን ዝበሃል ሆርሞን ቅድሚ ሕዚ ኣብ ዝገበረቶ ናይ ጾታዊ ርክብ ኤክስፔሪንስ ዝረኸበቶ ስለ ዝኾነ እዩ። ኮይኑ ግና እዚ ሜላ እዚ 100% ልክዕ እዩ ክንብሎ ኣይንኽእልን። እዚ ሜላ እዚ ሙሉእ ንሙሉእ ልክዕ እዩ ኢልና ክንሕዞ ንኽእል ዓይነት ሜላ ኣይኮነን። ካብተን ክንፈልጠለን ንኽእል ወይ ከዓ ክንጥርጥረለን ንኽእል ዓይነት ሜላታት ሓደ እዩ። እቲ ራብዓይ ሓንቲ ጓል ኣንስተይቲ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እንታይ እዩ? ብልዕታን እቲ ላዕለዋይ ክፍሊ ናይ ብልዕታን ማለት እውን ቂንጥር ኢልና ንጽውዖ ክፍሊ እዚ መልሲ ምሃብ ይጅምር እዩ። ቅድሚ ናብ ጾታዊ ርክብ ምእታውኩም ኣብ ከንፈር ንከንፈር ምስዕዓም ግዘ ኢድኩም ናብ ብልዕተን ናይ ምስዳድ ልምዲ ዘለኩም ደቂ ተባዕትዮ ኣጻብዕትኹም ናብቲ ብልዕተን ከባቢ ኣብ ትሰድሉ እዋን ኣብዚ ግዘ እታ ጓል ኣንስተይቲ ናብ ስምዒት ትኣትው ተኾይና እዛ ጓል ኣንስተይቲ ምስ ካልእ ወዲ ቅድሚ ሕዚ ጾታዊ ርክብ ገይራ ኣላ ማለት እዩ። ምኽንያቱ እንታይ እዩ? እዘን ናይ ሰውነት ክፍልታት ቅድሚ ሕዚ ኣብ ዝገበረቶ ናይ ጾታዊ ርክብ ኢኒሼት ዝኾና ወይ ከዓ ዝለዓላ ዓይነት ናይ ብልዕቲ ክፍልታት እየን። ደቂ ተባዕትዮ ብኣጻብዕትኹም ኣብ ትነኻኽእወን እዋን ቂንጥረን እንዳወሰኸ ዝመጽእ እንተኾይኑ ኣብ ብልዕተን ከባቢ ራሕሲ ዝስምዐን እንተኾይኑን እዛ ጓል ኣንስተይቲ ጾታዊ ርክብ ከም ዝጀመረት ንፈልጠሉ ዓይነት ሜላ እዩ እዚ። እቲ ሓምሻይን ብጣዕሚ ወሳኒ ዝኾነ ድማ ምስ ናይ ብልዕተን ሳይዝ ዝተተሓሓዘ እዩ። ደቂ ኣንስትዮ ጾታዊ ርክብ ክጅምራ ከለዋ ብልዕተን ናይ ምግፋሕ ጠባይ የምጽእ እዩ። ኮይኑ ግና ጾታዊ ርክብ ዘይጀመረት እንተኾይና ብልዕታ ጸቢብ እዩ። ብፍላይ በጻብዕትኹም ክትራኸብወን ከለኹም ነጻብዕትኹም ሱቕ ኢሉ ዘእትዎ እንተኾይኑ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ። እቲ ሻድሻይ ንፈልጠሉ ሜላ ኣብ ብልዕታ ዘሎ ናይ ፈሳሲ በዝሒ ይውስኽ እዩ። እዚ ምስ ስምዒት ተታሒዙ ዝለዓል ፈሳሲ ስለ ዝኾነ ናብ ጾታዊ ርክብ ቅድሚ ምእታውኩም ሰውነታ ክንካእ እንከሎ ፈሳሲኣ ብጣዕሚ እንዳወሰኸ ይወጽእ እዩ። ስለ ዝኾነ ኣብ ብልዕታ ከባቢ ፈሳሲ ዝበዝሓ እንተኾይና ገና ሰውነታ ክንካእ እንከሎ ፈሳሲ ተውጽእ እንተኾይና ንጾታዊ ርክብ ብጣዕሚ ኣክቲቭ እያ። ቀልጢፋ እውን ሪስፖንስ ወይ ከዓ መልሲ ንምሃብ ቀረባ እያ። እዚ እንተኾይኑ ድማ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ። ክነጠቓልሎ እንከለና ካብዘን ዝረኣናየን ሽዱሽተ ሜላታት እስካብ ኣርባዕተ ዝኸውን ምልክታት እንተሪእኹም ሓንቲ ጓል ኣንስተይቲ ናይ ጾታዊ ርክብ ኤክስፔሪንስ ከም ዘለዋ ክንፈልጠሉ ንኽእለሉ ዓይነት ሜላታት እዮም። ኮይኑ ግና ኣብዚ ክትፈልጥዎ ዝግባአኩም ነገር ኣሎ። እዚ እንታይ እዩ? ሓደ ሓደ ደቂ ኣንስትዮ ናቹራሊ ድንግልነአን ዝስእና ክህልዋ ይኽእላ እየን። ብተመሳሳሊ እውን ብልዕተን ስፍሕ ዝብለሉ ዕድል ኣሎ። ስለ ዝኾነ ከምዚ ዓይነት ኤክሴፕሽን ነገራት ከም ዘጋጥም ክትርድኡ ክትክእሉ ኣለኩም። ከምዚ ዓይነት ነገር ከጋጥመኩም ከሎ ሓድሽ ክትኮኑ የብልኩምን። ናይ ሓደ ሓደ ደቂ ኣንስትዮ ድንግልና በተዓባብያ ክኾን ይኽእል፣ ብኸቢድ ስራሕ ክኾን ይኽእል፣ ናይ ሓደ ሓዲአን ድንግልነአን ክጠፍእ ዝኽእለሉ ዕድል ኣሎ። ስለ ዝኾነ ነዚ ነገር ክትርድእወን ክትክእሉ ኣለኩም። ነዚ ኢለ ናይ ሎምዓንቲ መደበይ በዚ ክዛዝም። ካብ ናይ ሎምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ተተመችኩምን ናብ ብዙሓት ሰባት ንኽባጻሕ ትደልዩ እንተኾይንኩምን ላይክ ግበርዎ። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።